ሰላም ኣሕዋት፣ ኣነ ሎማዓንቲ ቪድዮና ኣብ ዝህሉ ኩነታት ዘተኮረ ቪድዮ ሒዘልኩም መፅእ ዘለኹ። ካብኣቶም ሓደ ድማ ብዛዕባ እዚ ኣብ ሊብያ ንሰምዖ ዘለና፣ ንሪኦ ዘለና፣ ኣብ ልዕሊ ኣሕዋትና ዝበፅሕ ዘሎ ግፍዕን ስቃይን ድምፂ ንክንኾን ዝተፈላለየ ቪድዮ ሒዘልኩም መፅእ ኣለኹ። ካብኣቶም ሓደ ድማ ኤርትራውያን ኣሕዋትና ኣብ ሊብያ ብጣዕሚ ሕማቕ ኣለዉ። ይቕጥቀጡ ኣለዉ፣ ይቕተሉ ኣለዉ። ሎማዓንቲ ፍልይ ዝበለ ነገር ሒዘልኩም መፅእ ዘለኹ። እሱ ኸኣ እንታይ እዩ? ብዛዕባ እዚ ክንርኢና ኣሕዋት፣ እዚ ጥራሕ ኣይኮነን፣ መንግስቲ ሊብያ ዘውፅኦ ሓድሽ ሓበሬታ እውን ኣሎ። ብዛዕባ እውን ክንርኢና። ህጹጽ ሓበሬታ፣ ሼር በልዎ። ብዛዕባ እዚኣቶምን ካልኦት ብዙሓት ነገራት ክንርኢና፣ ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅእ ኣለኹ። እሺ ኣሕዋት፣ ኣብ ናይ ሎማዓንቲ ቪድዮና ከምዛ መእተዊ ዝነገርኩም ብዛዕባ ሊብያ ዝምልከት ቪድዮ ሒዘልኩም መፅእ ዘለኹ። ኣብ ሊብያ ንዘለዉ ኣሕዋትና ይቕጥቀጡ፣ ይእሰሩ፣ ይሳቀዩ እዮም ዘለዉ። ንዓኣቶም ድማ ኩላህና በብዓቕምና ድምፂ ክንኾኖም ስለ ዝግባእ፣ ኣነ እውን ብዓቕመይ ድምፂ ንክኾን ዝተፈላለየ ቪድዮ ሒዘልኩም መፅእ ኣለኹ። ካብኡ ምቕፃል ኣሕዋት፣ ቅድሚ ናብ ቪድዮና ምሳና ግን ሓደ ነገር ክነግረኩም ይደሊ። እሱ ድማ ነዚ ቻነል እዚ ሓደሽቲ ዝኾንኩም ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበፅሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ክእትወኩም እየ። ክሳብ መወዳእታ ቪድዮና ምሳይ ኮንኩም እናተኸታተልኩም ዘለኩም ሓሳብ ድማ ኣብ ኮመንት ምፅሓፍ ኣይትረስዑ። ሰናይ ምክትታል። እሺ ኣሕዋት፣ እስቲ ቪድዮና ከም መጀመሪ ክኾነና ብዛ ናይ ኣዴታትና ምህለላ እዚኣ ከጀምረኩም፣ ብሓደ ንረያ። እሺ ኣሕዋት፣ ቪድዮ ከም ዝረኣናዮ እዩ። ማለት ፈጣሪ ናይ ኣዴታትና ጸሎትን ምህለላን ሰሚዑ ንዞም ኣሕዋትና ካብ ዝኣትዮሞ ዘለዉ መከራን ጸገምን ከውፅኦም ይምነ። ንቐጽል። ኣብ ሊብያ ኮይኖም ክቕጥቀጡ ክእውዩ ከለውሲ ኣይተ ናይ መን ድዮም? ኣሕዋትካ ኣይኮኑን ድዮም? ነዚኦም መንግስቲ የብሎምን። ነዚኦም እኮ ዓዲኦም ክትበጽሓሎም ኣይትኽእልን እያ። ኣቐዲማ ከይትመውት ጸገሞም ከይትሰምዕ ኢና ንጽሊ ዘለና። ኣቐዲማ ከይትጠፍእ። ወሊዶም ናብ ፈቐዶ ኣብ ዓለም ዘርፋሕ መርገም ጥራይ ፋሕ ዘብለካ። ነብሶም ከም ርጉማት ዝርእይዋ ወለዲ ሒዝና ኢና ዘለና። ናይ መን ኣበሳይ ደቀይ በቲነ ዝነብር ዘሎ? ናይ መን ኣበሳይ ሸውዓተ ወሊደ ንሓመድ ዝኾኑ ደቀይ ዝብል ሕብረተሰብ ሒዝና ኢና ንነብር ዘለና። ጾምና ጸሎትና ካብ ዝመጽእ ናይ ክርስትያን ዋና ስርሑ ጾም እዩ። ጾም ንሕና ድማ ጾም እዩ ምስ ኣምላኽ ዘራኽበና። ናይ ኣምላኽ ሰባት ምዃንናሲ ጾም እዩ ኣላግብ ዘብለና፣ መልሲ ዘውህበናስ ብልማድ ዝኾነ ጾም ዘይኮነሲ ንሽጉራት ከም ንሽግሮም ከም ናትካ ጌርካ ምርኣይ። ኣብ ዓለም ዋይ ተትህሉስ እንታይ ምኾንካ? ንመን ኢኻ ክትጽውዕ? ንዓይ? ንመን ኢኻ ክትጽውዕ? እሺ ኣሕዋት፣ እዞም ኣቦና ዝበልዎ ሰሚዕናዮም ኣለና። ማለት ንኹሉ ነገር መፍትሒ ጾምን ጸሎትን እዩ። ብፍላይ ድማ ንሕና ጸገምና ብዙሕ ስለ ዝኾነ ምስ ፈጣሪ ከይቀረብና ክፍታሕ ኣይኽእልን። ስለዚ ብዝተኻለና ዓቕሚ ናብ ሃይማኖትና ቀሪብና ብዓበይቲ ይኹን ብኣናእሽተይ ይኹን ጸሎትን ምህለላን ምግባር እዩ ዘድሊ። ንቐጽል። Stop attack migrants refugee in Libya. ሊብያ ላይ የሚደረገው የስደተኞች ጥቃት ይቁም። ኣብ ልዕሊ ስደተኛታት ሊብያ ዝግበር ጥቕዓት ጠጠው ይበል። ኣብ ሳውዲ፣ ኣብ የመን፣ ኣብ ኩሉ ዝግበር ናይ ስደተኛታት ጥቕዓት ጠጠው ይበል። እዚ ፖለቲካ ኣይኮነን። ኣብ ዝኾነ ይኹን ክፍለ ዓለም ዘለዉ ኤርትራውያን ይኹን ተጋሩ ይኹን ኢትዮጵያውያን ስደተኛታት ኣሕዋት ኩላትና እዮም። ንኹሎም ብማዕረ ድምፂ ንኹን። Thank you. ኤርትራውያን ኣሕዋትና ኣብ ሊብያ ብጣዕሚ ሕማቕ ኣለዉ። ይቕጥቀጡ ኣለዉ፣ ይቕተሉ ኣለዉ። ኩላህና ብሓባር ኣብ ትሕቲ ኣምላኽ ድምፂ ንኹኖም፣ ኣቓልቦ ንሃቦም። ኩላህና ብሓባር ድምጺ ንኤርትራውያን ኣሕዋትና ኣብ ሊብያ ዘለዉ። ሰላም ሰላም፣ ኣብ መላእ ዓለም እትርከቡ ተጋሩ፣ ኢትዮጵያውያን፣ ኤርትራውያን፣ ሓበሻ ዘበልኩም ኩልኹም፣ ኣብ ሊብያ ሕማቕ ኣለና፣ ወገንኩንና፣ ወገንኩንና፣ ወገንና ንጥይቕ ኣለና። እሺ ኣሕዋት፣ እስካብ ምቕጻል ድማ ውስታ ይብለና ኣሎ። ፎትዮም ኣይኮኑን ዝተሰደዱ። እሺ። ስቓይ እቶም ኣሕዋትና ይስምዐና እዩ ንብል ሰባት፣ እዛ ቪድዮ እዚኣ ኩላትና ሼር ንግበራ። እዞም ኣሕዋትና ገንዘብና ይኾኑ ዝጥየቑ ዘለዉ፣ ኩላትና ኣብ ጎኖም ኮይና ድምፂ ክንኾኖም ይግባእ። እዞም ኣሕዋትና እዚኦም ኣብ ሊብያ መውፅእን መእተይን ስኢኖም ኣለዉ። ምኽንያቱም መንግስቲ ሊብያ ኣብ ሊብያ ዘለዉ ዘይሕጋውያን ሰባት ኢሉ ዝሓዞም ኩሎም እናኣሰረን እናጎሳቆለን እዩ ዝርከብ። እዞም ኣሕዋትና እዚኦም ናይ ባዕሎምን ናይ ቤተሰብን ህይወት ክቕይሩ ብሜዲትራንያን ባሕሪ ገይሮም ጣልያን ክኣትዉ ዝፅዕሩ ኣሕዋትና እዮም እሞ፣ ብዝተኸኣለና መጠን ኩላትና ሆ ኢልና መንግስቲ ኢትዮጵያ ንኩሎም ዜጋታቱ ናብ ዓዱ ንክምልስን ጠበቃ ክኸውንን ኩላትና ክንፅዕር ይግባእ እሞ፣ ሕዚ እውን ኣብ ጎኖም ኮይና ክንፅዕር ኣለና ማለት እዩ። እቶም ንሶም ኣብዚ ሕዚ ግዜ ዘሕልፍዋ ኣለዉ ፀበባ ልክዕ ከም ናትና ፀበባ ኢልና ኣብ ጎኖም ክንኸውን ይግባእ። ስለዚ ኩላትና ሼር እናገበርና እዛ ቪድዮ እዚኣ ናብ ኩሉ ሰብ ነብፅሓያ። የቐንየለይ። እሺ ኣሕዋት፣ እስካብ ዝምቕጻል ድማ ሓደ ሓውና ዝኾነ ነገር ይዛረብ ኣሎ። እስከ ንስማዕ። ሰላም ሰላም ኣሕዋተይ፣ ከመይ ኣለኹም ዝኸበርኩም ቤተሰብ? ክብሮም እየ። ሎማዓንቲ ፍልይ ዝበለ ነገር እየ ሒዘልኩም መፅየ ዘለኹ። እሱ ኸኣ እንታይ እዩ? ሓንቲ ሕቶ እየ ክሓተኩም፣ ሕልናዊ ሕቶ እየ ክሓተኩም። ሰላም ሰላም ኣሕዋተይ፣ ከመይ ኣለኹም ዝኸበርኩም ቤተሰብ? ክብሮም እየ። ሎማዓንቲ ፍልይ ዝበለ ነገር እየ ሒዘልኩም መፅየ ዘለኹ። እሱ ኸኣ እንታይ እዩ? ሓንቲ ሕቶ እየ ክሓተኩም፣ ሕልናዊ ሕቶ እየ ክሓተኩም። ትምልሱለይ ኢኹም ኢለ ተስፋ እገብር፣ ኣብ ኮሜንት መልሱለይ ማለት እዩ። ቅጽል ኣቢለ ያው እቲ ናይ ቀደም ኣካውንተይ ሕጂ ስለ ተዓጸወኒ ናይ ቀደም ኣካውንተይ ኣይኣቱን ዘለኹ፣ በዚ ሓድሽ ኣካውንት ከፊተ ዘለኹ። ያው ፈሎ ዘይበልኩም ንሰባት ፈሎ በሉኒ፣ ሓደሽቲ ነገራት ሒዘልኩም ክመጽእ ኢለ እየ ተስፋ ዝገብር። ያው ጠንካራ ኢለ እየ ዝሓስብ ንውሽጠይ፣ በዚ ሕጂ እውን ክጥንክር እየ። ምኽንያቱም ውሽጠይ ባዕለይ ከምዚኣ እንዳገበርኩ እንድሕር ዘየጽናዕኒዐያ፣ ጠንካራ እየ ኢለ እንድሕር ዘየጽናዕኒዐያ፣ ያው ክጥንክር ኣይክእልን እየ ማለት እዩ። ያው ኩሉ ሰብ ነናይ ባዕልሱ ጸገም ኣለዎ። ኣነ እውን ናይ ባዕልሰይ ጸገም ኣለኒ። ያው እቲ ጸገም ንሱ ግን ክኢልካ ምንባር እዩ። ንዕኡ ክኢልካ ድማ ምስ ፈጣሪ ጸሎት ምግባር እዩ ማለት እዩ። እና ያው እስኪ ናብ መሓዙትኩም፣ ናብ ኩሎም መሓዙትኩም ሼር በሉሎም ማለት እዩ። እንታይ እዩ ደኣ ከምዚ ኢልካ ተሸፋፊንካ ተኣጓጒድካ መጺኻ ገለ ድማ ከይትብሉኒ። ያው ህይወት ሊብያ ከምኡ ስለ ዝኾነ እዩ። ብጣዕሚ ቁሪ ኣሎ፣ ብጣዕሚ ብጣዕሚ ቁሪ ኣሎ። ሰለስተ መዓልቲ። ያው ኩላ ስደተኛ ኣብ ሰዓል እያ ዘላ። ገሊኣ ሰዓል ሒዝዋ፣ ገሊኣ ተኣሽሙ፣ ገሊኣ ኣብ ሕማም እዩ በቸም። ኣብዚ ዓዲ ዘሎ ቁሪ ኸኣ ኣብ ሱር ቁሪ ከይመስለኩም፣ ንምግላጹ ከቢድ እዩ። ሙቐቱ ከቢድ፣ ቁሪ እውን ከቢድ እዩ ማለት እዩ። እና ሓንቲ ሕቶ እየ ክሓተኩም። እንታይ ክሓተኩም ደልየ እስከ? ኣብ ኩላ ዘለኹም ሰባት እየ ክሓተኩም። ኣብ ኤውሮፓ ዘለኹም፣ ኣብ ኣሜሪካ ዘለኹም፣ ኣብ ኢትዮጵያ ይኹን፣ ኣብ ኤርትራ ይኹን፣ ኣብ ዝተፈላለየ ቦታ ዘለኹም፣ ዋላ ኣብዚ ሊብያ ዘለኹም ክሓተኩም ሓንቲ ሕቶ ማለት እዩ። ኣብ ህይወት እዚ፣ ኣብ ህይወት ማለት እዩ። በቃ ሕልናዊ ሕቶ እዚኣ ትምልሱለይ ዝደሊ ኮሜንት። ኣብ ህይወት እዚ ስራሕ ሃሊካ፣ ስራሕ ሃሊካ፣ ነገር ግን ነጻነት ዘይብልካ፣ ስራሕ ሃሊካ ነጻነት ዘይብልካ፣ ነጻነት ሃሊካ ስራሕ ዘይብልካ፣ ካብ ክልቲኤን ነየን መመረጽኩም? ክደግመልኩም እየ። ስራሕ ኣለካ፣ ነገር ግን ነጻነት የብልካን። ኣብታ ሓንቲ ከምታ ስራሕ የብልካን፣ ነጻነት ግን ኣለካ። ካብ ክልቲኤን ነየን መመረጽኩም ነይርኩም? ያው ናብ ኩሎም መሓዙትኩም ሼር ሼር በሉለይ። እዛ ሕቶ እዚኣ ኩሉ ግዜ ምስ ርእሰይ ብጣዕሚ እየ ዝዘራረበላ። እስኪ እዛ ሕቶ እዚኣ መልሱለይ ኣብ ኮሜንት። እሺ ኣሕዋት፣ ዝሓውና ዘለና ሰሚዕና ኣለና። ማለት ሕቶ እዩ ሓቲትና፣ ስራሕ ኣሊካ ነጻነት ዘይብልካ ዶ ወይስ ነጻነት ኣሊካ ስራሕ ዘይብልካ? እስኪ ካብ ክልቲኡ መን ይሕሽ ኢሉ። ኣነ ኸማይ ነጻነት እዩ ልዕሊ ኩሉ ነገር ዓብዪ። ማለት ሽሕ ግዜ ብዙሕ ቅርሺ እናተኸፈልካ ዋላ ስራሕ፣ እንድሕር ነጻነት ዘይብልካ እቲ ቅርሺ ኣይተስተማቕሮን ኣይትጥቀመሉን። ስለዚ ስራሕ ዘይብልካ ነጻነት ክህልወካ ከሎ ይበልጽ ኢለ ይሓስብ። እስቲ ንስኻትኩም ከ ናይዛ ሕቶ እዚኣ መልሲ እንታይ ይመስለኩም? ኣብ ኮመንት ጸሓፉልና። እሺ ኣሕዋት፣ እስካብ ምቕጻል ድማ እዛ ቪድዮ እዚኣ ከርእየኩም እንታይ ኢሉና ኣሎ? ኣገዳሲ ዜና። እሺ። ህጹጽ ሓበሬታ። ሼር በልዎ። ካብ ውሽጣዊ ጉዳያት ናይ ሊብያ ኣኼባ ዝተገብረሉ ኣብ ውሽጢ 10 መዓልቲ ገፋ ተኻይዱ ኣብ ውሽጢ 10 መዓልቲ እዚኦም ሰምሰርቲ ብምሉኦም ክተሓዙ ኣለዎም ዝብል ዘሎ ማለት እዩ። ጉዳይ መራ ዓባያ ዘላ። ንምንታይ ክንድዚ ዝኣክል ኣኼባ ተወሲዱ ኣሎ ኣይፍለጥን ማለት እዩ። ነዚኦም ኣስገርቲ ኢሎም ኩሉ እቲ ጸገም ናይ ኣስገርቲ እዩ። እዚኦም ኣስገርቲ ኣብ ትሕቲ ሕጊ ክኣትዉ ኣለዎም ይብሉ ኣለዉ። ካብ መገሻኻ ክእገድ ኣለዎ፣ ዝኾነ ሰምሳራይ ክወጽእ የብሉን ይብሉ ኣለዉ። እንተዘይኮይኖም፣ እንተዘይተታሒዞም ኣብዚ እንታይ ሽሙ ንኢንተርፖል እውን ክንተሓባበር ንኽእል ኢና። ጸገም ዝበሃል የለን ይብሉ። እቲ ጉዳይ ዓባይ ኣላ፣ ዓባይ፣ ዓባይ፣ ዓባይ። ዝብሎ ኣለኹ ኣኬባ ንባዕሉ። እዚ ወዚረ ዳኽልያ። ደውልያ ናቶም እዚ ኢንተርፖል ክወሃቡ ማለት እዩ። ጉዳይ ዓብዪ ኣላ ማለት እዩ። ስለዚ ኤርትራዊ ኣብዚአን 10 መዓልቲ ሕማቕ ስለ ዘሎ እቲ መሬት፣ እስኻ ኣብዚ ኣብ ውሽጢ 10 መዓልቲ ከመይ ጌርካ ተድሕን? ነፍስኻ ኣድሕን። ቤት ማእሰርቲ እንተ ኣቲኻ ዘውጽኣካ የለን። ስለዚ ሓንቲ እያ፣ ካብ ገዛኻ ኣይትውጻእ። ካብ ገዛኻ ኣይትውጻእ፣ ካብ ገዛኻ ኣይትውጻእ። ንመጀመርታ ግዜ ኣነ ከምዚ ኢሉ ማለት እዩ፣ ኣብ ሊብያ ክሳብ ናይ ውሽጣዊ ጉዳያት ሃገር ኮፍ ኢሉ ከምዚኣ ይዘራረብ ምስኦም ናይ ጸጥታ ማለት እዩ፣ ናይ እሺ ኣሕዋት፣ እዛ ቪድዮ ከም ዝረኣናያ፣ ማለት ዝሓውና ዝብለኩም ዘሎ፣ መንግስቲ ሊብያ ዘውፅኦ ሓበሬታ ሲ ክገፍፍ እዩ ገለገለ እዩ ዝበሃል ዘሎ። ስለዚ ንኩላትኩም ኣብኡ ዘለኹም፣ ኣብ ሊብያ ዘለኹም ኣሕዋትና ካብ ገዛኹም ከይትወፁ፣ ደገ ደገ እንድሕር ተተረኺብኩም ኢኹም ትግፈፉ መስለኒ። ስለዚ ብዝተኻእለኩም ዓቕሚ ካብ ገዛኹም ንዘይምውፃእ ጸዓሩ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እስኪ ሕዚ ረኹም ምሳታ ኣሊኹም ብጣዕሚ ዘመስግነኩም። ቀጻሊ ብኻሊእ ቪድዮ ክሻ ንራኸብ። ይመችኹም። ሰሰናይ ንዓኹም።